ናይ ሎሚ ሓጻር ዛንታ ዘለመንቲ ትብል ብህቡብ ደራሲ ሩስያዊ ኣንቶን ቸኮቭ ዝተደርሰት ኮይና፣ ንኣዮና ፓታፖቭ ዝበሃል ዕድመ ዝደፍአ ሩስያዊ በዓል ካሮሳ ካብ ዕለታት ሓደ መዓልቲ ኣብ ህይወቱ ንዘጋጠሞ ድንገት ከኣ ተዘንቱ። ኣዮና ቅድሚ ቁሩብ መዓልታት እዩ ወዱ ኣብ ሕክምና ዓሪፍዎ። ድሕሪ ሞት ወዱ ገለ እንተፈኾሶ ንጓሂኡ ንኻልኦት ሰባት ከካፍል እኳ እንተፈተነ፣ ዋላ ሓደ ንሓዘኑ ብምስማዕ ምስኡ ዝደናገጽ ሰብ ግን ክረክብ ኣይከኣለን። ኣብ መወዳእታ ኸኣ ሓዘኑ ንፈረሱ እዩ ዘካፍሎ። ንሎሚ እምበኣር ምሉእ ትሕዝቶ ናይዛ ዛንታ ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ይዕድም። እዋኑ ኣጋ ምሸት፣ ጸሓይ ናብ ሰፈራ እትኣትወሉ ግዜ ስለ ዝነበረ፣ መብራህቲ ጎደናታት ከተማ ፒተርስበርግ ድሮ ተወሊዖም እዮም ዝነበሩ። ኣብታ ህሞት ፍኽስ ዝበለ በረድ ኣብ ዝባን ኣፍራስ፣ ሰባት፣ ናሕስታት እቶም ገዛውቲ ኸኣ ይወድቕ ነበረ። ኣዮና ኣብ ልዕሊ እታ ካብ ቦታ ናብ ቦታ ሰባት እተመላልስ ካሮስኡ ተጨቢጡ ኮፍ ብምባል፣ ገለ ተሳፈርቲ እንተረኸበ ይጽበ ነበረ። ምስ ፈረሱ ካብቲ ዝጽበየሉ ዝነበረ ቦታ ከይተንቀሳቐሰ ኸኣ ነዊሕ ተጸበየ። ክልቲኦም ኣብ ዓሚቕ ሓሳባት ጥሒሎም ከም ዝነበሩ እውን ኣብ ገጾም ይንበብ ነበረ። ጸሓይ ስለ ዝዓረበት፣ መብራህቲ እቶም ጎደናታት ንድምቀት ጩራ ጸሓይ ቀስ ብቐስ ይትክእዎ ነበሩ። ድምጽታት ኣብ ጎደናታት እታ ከተማ ዝንቀሳቐሱ ሰባት እውን ሃንደበት ክውስኽ ጀመረ። ኣብ ከምዚ ህሞት፣ ካብዞም ሰባት ሓደ ብዓውታ ንኣዮና፣ "በዓል ካሮሳ፣ ናብ ቫይበርጎይ ተብጽሓኒ ዲኻ?" ክብል ሓተቶ። ኣዮና በዚ ድምጺ ሃንደበት ካብ ዓሚቕ ሓሳብ ተበራበረ። ኣብ ቅድሚ ኣዒንቱ ወዲቖም ንዝነበሩ በረድ ብምእላይ፣ ናብቲ ኣብ ቅድሚኡ ነዊሕ ካቦት ብምኽዳን፣ ኣብ ርእሱ ቆቢዕ ገይሩ ደው ኢሉ ዝነበረ ኦፊሰር ብምጥማት፣ "ቫይበርጎይ?" ክብል ደገመሉ። እቲ ኦፊሰር፣ "እንታይ ደቂስካ ዲኻ ጸኒሕካ? ናብ ቫይበርጎይ ተብጽሓኒ ዲኻ?" ብምባል ካልኣይ ግዜ ደገመሉ። ኣዮና ርእሱ ነቕኒቑ ኣወንታዊ መልሲ ብምሃብ፣ ልጋም ፈረሱ ሰሓበ። ኣብ ዝባን ክሳድ እቲ ፈረስ ዝነበረ ብረት ከኣ ናብ መሬት ረገፈ። እቲ ኦፊሰር ኣዕሚቑ ድሕሪ ምስትንፋስ፣ ኣብታ ካሮሳ ደይቡ ኮፍ በለ። ኣዮና በቲ ሒዝዎ ዝነበረ ኩርማጅ ንፈረሱ ኣፍኪሱ ብምህራም፣ ነቲ ልጓም እንዳሰሓበ፣ "ሱእ! ሱእ!" በለ። እቲ ፈረስ ከኣ ናብቲ ዝተኣዘዞ ኣንፈት ጉዕዞኡ ጀመረ። ኣዮና ኣብ ዓሚቕ ሓዘን ብምንባሩ፣ ንካሮስኡ ብግቡእ ይዝውራ ስለ ዘይነበረ፣ ካብቶም ኣብቲ ጎደና ዝንቀሳቐሱ ዝነበሩ ሰባት ሓሓሊፉ፣ "ኣታ እንታይ ኢኻ ትገብር ዘለኻ? ዓይንኻ ርኢኻ ዘይትኸይድ? ኣታ ጽሉል!" ዝብል ጸርፍታት ይሰምዕ ነበረ። ነዚ ኩነታት ዝተዓዘበ ኦፊሰር፣ "እንታይ ካሮሳ ዘዊርካ ኣይትኽእልን ዲኻ? እስከ በጃኻ የማናይ ሸነኽ ናይ ጽርግያ ሒዝካ ተጓዓዝ" በሎ። ብድሕርዚ ኣዮና በቲ ቅኑዕ መንገዲ ጉዕዞኡ ቀጸለ። ግና ሃንደበት ሓደ ሰብኣይ ምስ ኣፍንጫ ፈረሱ ተጋጨወ። እቲ ሰብኣይ ምስቲ ፈረስ ብምግጫዉ፣ በረድ ንዝተጸየቐ ጃኬቱ እንዳነገፈ፣ ንኣዮና ብሕርቃን ጠሚቱ እንዳጸረፎ ኸኣ ጉዕዞኡ ቀጸለ። ነዚ ዘስተብሃለ ኦፊሰር ፍሽኽታ ብምስናይ ንኣዮና፣ "ሎማዓንቲ ኩሎም እዞም ሰባት ምስ ፈረስካ ንኽጋጨዉ ናብዚ ጎደና ዝመጹ እዮም ዝመስሉ ዘለዉ" በሎ። ኣዮና ገጹ ናብቲ ኦፊሰር ብምቕናዕ፣ ነቲ ኦፊሰር ክዛረቦ እኳ እንተፈተነ፣ ግና ክዛረቦ ኣይከኣለን። ኣንፈቱ ንቕድሚት ብምቕናዕ ከኣ ስቕ በለ። እቲ ኦፊሰር ስለ ዘቃለበሉ፣ "እንታይ ደሓን ዲኻ?" ክብል ሓተቶ። ኣዮና እንደገና ኣንፈቱ ናብቲ ኦፊሰር ኣቕኒዑ ፍሽኽታ ብምስናይ፣ "ወደይ እንድዩ ለንቀነ ኣብ ሕክምና ተጎዲኡኒ" በለ። እቲ ኦፊሰር፣ "እንታይ ደኣ ረኺብዎ?" በሎ። ኣዮና ንጓሂኡ ጽን ኢሉ ዝሰምዖ ሰብ ብምርካቡ ጽቡቕ ተሰሚዕዎ፣ "ጠንቂ ሞቱ ደኣ ሓደ ኣምላኽ እዩ ዝፈልጥ። እቶም ሓኻይም ግን ረስኒ ስለ ዝበርትዖ እዮም ዝብሉ። ሓሚሙ ኢለ ሕክምና ምስ የእተኽዎ፣ ድሕሪ 3 መዓልቲ እዩ ዓሪፉኒ" ኢሉ ዘረብኡ እንዳቐጸለ፣ እቲ ኦፊሰር እታ ካሮሳ ናብ ሓንቲ መኪና ገጻ ክጽጋዕ ስለ ዘስተብሃለ፣ "እስከ ንቕድሜኻ ጠምት፣ ንቕድሜኻ ጠምት፣ ምስታ መኪና ከይትጋጮ" በሎ። ኣዮና ንቕድሚት ብምጥማት፣ ልጓም ተጠቂሙ ንፈረሱ ብምቁጽጻር፣ ንካሮስኡ ብግቡእ ክዝውራ ጀመረ። እቲ ኦፊሰር፣ "እስከ ቅልጥፍ ቅልጥፍ በል፣ ከም ትኸዶ ዘለኻ ጽባሕ እውን ንበጽሕ ኣይመስለንን እዩ ዘሎ" በሎ። ኣዮና ንዘረብኡ ብምስማዕ፣ ዝኾነ ግብረ መልሲ ከይሃበ፣ ንካሮስኡ ብግቡእ እንዳዘወረ ጉዕዞኡ ቀጸለ። ጉዕዞኦም እንዳቐጸሉ፣ ኣዮና ኣብ መንጎ ምስቲ ኦፊሰር ንዝጀመሮ ዘረባ ንምቕጻል፣ ናብቲ ኦፊሰር ገጹ ጸጸኒሑ ግልጽ እኳ እንተበለ፣ እቲ ኦፊሰር ግን፣ "ኣነ ዘረባኻ ክሰምዕ ኣይደልን እየ" ብዝዓይነቱ፣ ንየማኑ ጸጋሙ ድሕሪ ምጥማት፣ የዒንቱ ዓሚቱ ስቕ በለ። ከምዚ ኢሎም ነዊሕ ድሕሪ ምጉዓዝ፣ እቲ ኦፊሰር ኣብ ቦትኡ ስለ ዝበጽሐ፣ ገንዘቡ ከፊሉ ካብታ ካሮሳ ወሪዱ ኸደ። ኣዮና እንደገና በይኑ ኾነ። ንካሮስኡ ኣብ ሓደ ቦታ ብምጽጋዕ፣ ገለ ተሳፈርቲ እንተረኸበ ኸኣ፣ ኣብ ካሮስኡ ኮፍ ኢሉ ምጽባይ ጀመረ። ድሕሪ ናይ 1 ሰዓት ምጽባይ፣ ሰለስተ ኣወዳት እንዳተጫራቑን እንዳተደፋፍኡን ናብኡ ገጾም መጹ። እቶም ክልተ ቅጥን ዝበሉ ነዋሕቲ ክኾኑ እንከለዉ፣ እቲ ሓደ ግን ሕጽር ኢሉ ኮይኑ፣ ኣብ ሕቖኡ መንደዓት ነበሮ። እቲ ሓጺር ቆልዓ ብዓውታ ንኣዮና፣ "በዓል ካሮሳ፣ ናብ ፖሊስ ብሪጅ ተብጽሓና ዲኻ?" በሎ። ኣዮና ንምብጋስ ልጓም ፈረሱ ብምስሓብ ተዳለወ። ዋላ እኳ ብውሑድ ገንዘብ ንኽወስዶም እንተነገርዎ፣ ካብ ጽምውኡ ንምህዳም ግና ሕራይ በሎም። እታ ካሮሳ ጸባብ ስለ ዝነበረት፣ እቶም ክልተ ነዋሕቲ ኣብ ዳሕረዋይ መኾፈሊ ኮፍ ክብሉ እንከለዉ፣ እቲ ሓጺር ከኣ ኣብ ጎኒ ኣዮና ተሳፈረ። ኣዮና ኸኣ ንኻሮስኡ ብምብጋስ ናብቲ ዝተባህለ ቦታ ገጹ ኣምርሐ። እናተጓዕዙ እንከለዉ፣ እቲ ኣብ ጎኒ ኣዮና ተሳፊሩ ዝነበረ ሓጺር ቆልዓ ንኣዮና፣ "እዛ ወዲኻያ ዘለኻ ቆቢዕ ካብ ምሉእ ከተማ ፒተርስበርግ እታ ዝኸፍአት ቆቢዕ እያ" በሎ። ኣዮና፣ "ጽቡቕ ኣለኻ፣ ኣይተጋገኻን" ኢሉ ብምምላስ ስቕ በለ። ብድሕሪ እዚ ካብቶም ኣብ ድሕሪት ተሳፊሮም ዝነበሩ ሓደ፣ "ኣነስ ናይቲ ትማሊ ምስ ዓርከይ ቪስካ ክሰቲ ዝሓደርክዎ ጉዲ ኮይኑስ እዛ ርእሰይ ፈክ ክትብል ደልያ" በለ። ኣብ ጎኑ ኮፍ ኢሉ ዝነበረ ብጻዩ ኸኣ፣ "ኣታ ክንደይ ትሑስ ኢኻ" በሎ። ነንሕድሕዶም ከኣ ክጻረፉ ጀመሩ። ኣብ መንጎ እቲ ሓጺር ቆልዓ ንኣዮና፣ "እንታይ ዓይነት ኣዘዋውራ ኢኻ ትዝውር ዘለኻ? እስከ እዚ ፈረስካ በሎ፣ ቀልጢፍና ክንበጽሕ ንደሊ ኣለና" በሎ። ኣዮና እቶም ኣወዳት የላግጹሉን የናሽውዎን ከም ዘለዉ ይፈልጥ እኳ እንተነበረ፣ ግና ከምኡ ኢሎም ዋዕዋዕ ብምባሎም ኣይጸልኦን። ምኽንያቱ ንጽምኡ ብመጠኑ ስለ ዝቐነሱሉ። ትም ኢሉ ይሰምዖ እውን ነበረ። ኣብ ኣእምሮኡ ኸኣ ሓንሳብ ዘረባ ኣቋሪጾም ስቕ ክብሉ እሞ ነቲ ዓቒርዎ ዘሎ ስምዒት ክገልጸሎም እዩ ዝጽበ ዝነበረ። እቶም ኣወዳት ኣጋጣሚ ዘረባ ስለ ዘቋረጹ፣ ኣዮና ናብኣቶም ገጹ ብምጥማት፣ "ለንቀነ እንድዩ ወደይ ተጎዲኡኒ" በሎም። እቲ ኣብ ጎኑ ኮፍ ኢሉ ዝነበረ ሓጺር ቆልዓ፣ "እሞ ደኣ ንኹላትና ዘይተርፈና እዩ። እስከ እዛ ካሮሳኻ ኣጉይያ፣ ገለ ቀልጢፍና እንተበጻሕና" ከኣ በሎ። ኣዮና ዘረብኡ ኣቋሪጹ ካሮስኡ ኣብ ምዝዋር ኣድሃበ። ኣብ መንጎ ግና ካብቶም ብድሕሪት ኮፍ ኢሎም ዝነበሩ ሓደ፣ "በዓል ሓዳር ዲኻ?" ክብል ሓተቶ። ኣዮና፣ "እወ ተመሪዐ፣ ሓደ ወዲ እውን ነይሩኒ። ግና ወደይ ኣብዚ ሰሙን እዚ ብሞት ተፈልዩኒ። ኣነ ኸኣ ብህይወት ኣለኹ። ኣይገርምን? ሞት ንዘይውሰድ እያ ትወስድ" ብምባል ዘረብኡ እንዳቐጸለ እንከሎ፣ እቲ ሓጺር ቆልዓ፣ "ተመስገን፣ ቦታና በጺሕና" በለ። ካብታ ካሮሳ ብምውራድ ከኣ ካብ ቅድሚ ዓይኑ ተሰወሩ። ኣዮና እንደገና በይኑ ኮነ። ኣብ ማእከል እታ ከተማ ንበይኑ ጽምዋ ክውሕጦ እውን ጀመረ። ከምኡ ኢሉ እንከሎ ኣብ ጥቕኡ ሓደ ዓጣላይ ደው ኢሉ ስለ ዝረኣዮ፣ ምስኡ ንምዕላል ናብኡ ብምቕራብ፣ "ሰዓት ክንደይ ከም ዘሎ ዶ ክትነግረኒ ዝሓወይ?" በሎ። እቲ ሰብኣይ ከኣ፣ "ሰዓት 9" በሎ። ኣዮና ዘረብኡ ክቕጽል እንዳበለ እንከሎ፣ እቲ ሰብኣይ፣ "ኣብዚ እንታይ ትገብር ኣለኻ? እዚ ቦታ ናይ ካሮሳ መጸበዪ ኣይኮነን። እስከ ካብዚ ኪድ ርሓቕ" በሎ። ኣዮና እቲ ሰብኣይ ምስኡ ክዘራረብ ከም ዘይደሊ ስለ ዝተረድኦ፣ ንካሮስኡ ብምጥዋይ ናብቲ ምስ ፈረሱ የዕሪፉሉ ዝሓድር ቦታ ገጹ ኣምርሐ። ኣብ መዕረፊ ቦትኡ ምስ በጽሐ፣ ንካሮስኡ ብምርጋፍ፣ ንፈረሱ ኣብቲ መዕረፊ ቦትኡ ብምዱጋን፣ ናብቲ ሰብ ካሮሳ ዘዕርፉሉ ቦታ ከደ። ቁሪ ስለ ዝነበረ፣ ኣብ ማእከል እቲ ምድሪ ቤት መጋርያ ተኣጒዱ፣ ሰብ ካሮሳ ኸኣ ገሊኦም ኣብ መኾፈሊ፣ ገሊኦም ከኣ ኣብ መሬት ፋሕፋሕ ኢሎም ደቂሶም ነበሩ። ኣዮና ኣብ ጥቓ እቲ መጋርያ ኮፍ ኢሉ እንዳሓሰበ እንከሎ፣ ሓደ በዓል ካሮሳ ካብ ድቃሱ ተበራቢሩ ማይ ንኽሰቲ ሃሰስ ክብል ስለ ዝተዓዘበ፣ ናብኡ ብምቕራብ፣ "ማይ ዲኻ ክትሰቲ ደሊኻ?" ኢሉ ማይ ኣቐበሎ። እቲ ሰብኣይ ማይ ሰትዩ ኣብ መደቀሲኡ ጎቦ ኮነ። ኣዮና ኸኣ ኣብ ጥቕኡ ኮፍ ብምባል፣ "ትፈልጥ ዲኻ ለንቀነ ወደይ ከም እተጎዳእኒ?" ብምባል ብዛዕባ ዝስምዖ ዘሎ ስምዒታት ምዕላል ጀመረ። እንዳዕለሎ እንከሎ፣ እቲ ሰብኣይ ይከታተሎ ኣሎ ድዩስ ዋላ የለን ቸክ እንተገበረ፣ እቲ ሰብኣይ ይሰምዖ ከም ዘየለን ድሮ ከም ዝደቀሰን ከኣ ፈለጠ። ኣዮና ገለ እንተፈኸሶ፣ ብዛዕባ እቶም ኣብ ኣእምሮኡ እናተመላለሱ ዝሓቕንዎ ዝነበሩ ስምዒታት፣ ከም ወዲ ረስኒ ምስ በርትዖ ንሕክምና ከም ዝወሰዶ፣ ኣብ ሕክምና 3 መዓልቲ ድሕሪ ምጽናሕ ከም ዝዓረፈ፣ ንወዱ ግቡእ ስነ ስርዓት ቀብሪ ከም ዝገበረሉ፣ ብዛዕባ እታ ኣብ ገጠር ምስ ኣዲኣ ትቕመጥ ዘላ ጓሉን ካልእን ክዛረብ፣ ካልኦት ከኣ ጽን ኢሎም ክሰምዕዎ እዩ ዝነበረ ድልየቱ። ግና ንዘጋጠሞ ድንገት ጽን ኢሉ ብምስማዕ ምስኡ ዝደናገጽ ዋላ ሓደ ሰብ እዩ ዘይረኸበ። ሰባት ብጉዳዮም ይመጽዎ፣ ስርሖም ምስ ኣሳለጡ ኸኣ ገዲፎምዎ እዮም ዝኸዱ ዝነበሩ። ብድሕሪ እዚ ኣዮና ናብቲ ፈረሱ የዕሪፍሉ ዝነበረ ቦታ ብምኻድ፣ ንፈረሱ ዝብላዕ ሳዕሪ እንዳሃቦ ከምዚ በሎ፣ "ሎሚ ብዙሕ ኣይሰራሕናን፣ ውሑድ ገንዘብ ስለ ዘእተና ኸኣ ጥዑም መግቢ ክቕርበልካ ኣይከኣልኩን። ኣሪገ እንድየ ኮይነ ኸኣ። ብግቡእ ክዝውር እኳ ዘይክእል ዘለኹ፣ ወደይ ብህይወት ነይሩ እንተዝኸውን፣ ነዛ ካሮሳና ጽቡቕ ገይሩ ምዘወራ ነይሩ። ግና ንበይንና ገዲፍና ከይዱ" ብምባል ንዝተወሰነ ካልኢታት ስቕ በለ። እንደገና ዘረብኡ ብምቕጻል ነቲ ፈረስ፣ "ንዓኻ ኣዲኻ ኣብዛ ዓለም ንበይና ገዲፋትካ እንተትኸይድ ከመይ ምተሰማዓካ?" ክብል ሓተቶ። እቲ ፈረስ ዝተቐረበሉ ሳዕሪ እናተመገበ ስቕ ኢሉ ይሰምዖ ነበረ። ኣዮና ኣብ ውሽጡ ነዊሕ ዓቒርዎም ዝነበረ ስምዒታት ንብምሉኦም ንፈረሱ ኣካፈሎ። ፈረሱ ዋላ እኳ ደኣ ኣይዛረቦ እምበር ጽን ኢሉ ይሰምዖ ብምንባሩ ኸኣ ጽቡቕ ተሰምዖ። ዝኸበርኩም ተኸታተልቲ፣ እዛ ዘለመንቲ ትብል ዘቕረብኩዋ ሓጻር ዛንታ ፈቲኹማ ክትኮኑ ተስፋ ይገብር። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ጽንሑ።